መደብ ክረምታዊ ማእቶት ኣብ ርእሲ እቲ ተምሃሮ ዝቐስምዎ ክልሰ ሓሳባዊ ትምህርቲ ብግብሪ ንምስናይ ዘለዎ ብልጫ፣ ባህሊ ስራሕን ዓያይነትን ዝኹስኩስ ምዃኑ ኣብ ንኡስ ዞባ ዓሰብ ኣብ ክረምታዊ ማእቶት ተዋፊሮም ዘለዉ ተምሃሮ ገሊጾም። ተምሃራይ ኣቤል ሓጎስ ኣብ ዝሃቦ ርእይቶ፣ ክረምታዊ ማእቶት ኣብ ምውርራስ ተመክሮ፣ ፍቕሪ ስራሕን ሃገራውነትን ዝለዓለ እጃም ከም ዘለዎ ብምሕባር፣ ኣብ መጻኢ ብኹሉ መዳዩ ክሕይል ከም ዝግባእ ኣገንዚቡ። ተምሃሪት ስዒዳ ኢጋሕሌ ብወግድኣ፣ ዘካይድዎ ዘለዉ ማእቶታዊ ስራሕ ምትካል ፈልስታትን ምኹስኳስ ኣግራብን ዘጠቓለለ ምዃኑ ብምጥቃስ፣ እዚ ዕማም እዚ ኣብ ምምካት ክሊማዊ ለውጢ ልዑል ኣበርክቶ ከም ዘለዎ ኣብሪሃ። ሓላፊ ካልኣይ ደረጃታት ኣብያተ ትምህርትን ኣወሃሃዲ መደብ ክረምታዊ ማእቶትን ኣብቲ ዞባ መምህር ብርሃነ ገብረእግዚኣብሄር ኣብ ዝሃቦ ሓበሬታ፣ መደብ ክረምታዊ ማእቶት ኣብ ምዕቃብ ማይን ሓመድን ዓቢ ተራ ከም ዘለዎ ብምምልካት፣ ተምሃሮ ዝተፈላለዩ ስፖርታዊ ንጥፈታት ከም ዘካየዱን ናጻ ሓገዝ ትምህርቲ ከም ዝወሃቦምን ኣረዲኡ።